በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ኣብ ዘለናዮ ሰላምን ብፍቅርን ምስ ኩላትና ብቅድስና ብንጽህና ይሃሉ ናይ ዘመነ ትንሣኤ በረከትን ረድኤትን ብትንሣኤኡ ንብዙሓት ዝሞቱ ከም ዘተንስአ ንዓና ድማ ካብ ናይ ሕልና ሞት ከተንስአና እግዚአብሔር ኣምላኽና ኢየሱስ ክርስቶስ ፈቃዱ ይኹን። ብሓቂ ንሱ ተንስኡ ንሕና ከይንድቅስ ንሕና ከይስልችወና ንሕና ከይንመውት ብሕልና ብሓሳብ ክንጥንቀቕ ኣለና። ምክንያቱ ሞት ኣብ ሰለስተ እዩ ዝኽፈል። እቲ ቀዳማይ ሞት ሞተ ስጋ፣ ካልኣይ ሞት ሞተ ነፍሲ፣ ሳልሳይ ሞት ንእግዚአብሔር ብዘይምኽታል ኣብ ማቴዎስ 8 ሓደ ካብ ዝኽተልዎ ዝነበሩ ንጎይታ መሲኡ ጎይታይ ንኣቦይ ክቐብሮ እሞ ፍቐደለይ ኣብ ዝበለሉ እዋን ጎይታ ኢየሱስ ክርስቶስ ንምውት ምውታት ይቕበርዎ ኢሉ ከም ዝነገሮ እዚ ሞት እዚ ድማ ካብ እግዚኣብሔር ምፍላይ ካብ ኣምልኾተ እግዚኣብሔር ምፍላይ ካብ ገቢረ ጽድቂ ምፍላይ ናይ ምውታት ደረጃ ኢሉ ከም ዝሰቕሎ ከምቲ ክርስቶስ ዝተንስአ ብሕልና ከይንመውት እግዚኣብሔር ክሕግዘናን ክባረኸናን ፍቓዱ ይኹን። ሎሚ ዕለት ሒዝናያ መፂና ዘለና ግን ብዙሕ ሰብ ዝጥይቓ ብዝያዳ ድማ ንብዙሕ ሰብ ዘይትርድኦ ብቀንዲ ኣብ ኣእምርኡ ዝመላለሶ ነገር ኮይኑ ካህን ኣብ ማእከል ቅዳሴ ቅድሚ ናብ ጸሎተ ፍቶት ምብፅሑ ሓደ ቃል ንምእመናን ዝነግሮም ኣሎ። እዚ ቃል እዚ እንታይ እዩ ዝብል? ንጹህ ዘይኮነ ኣይቁረብ እዩ ዝብል። ነዚ ብካልኦት ተንተንቲ ክወስድዎም ከለው ልክዕ ከምዚ ወይ ምፍርራሕ ዘለዎ ወይ ድማ ከይትቐርብ ኢልካ ትነግሮ ዘለካ ኣምሲሉ ዝወስዶ ብዙሕ ኣሎ። ስለምንታይ ኣቐዲሞም ኣብ መጽሓፈ ዲድስቅልያ ሐዋርያት ኣቦታትና ሰብ ክቐርብ ተኮይኑ ዝያዳ ክመሃር ኣለዎ ኢሎም ቅድም። ምክንያቱ ሕጂ ብቋንቋ ግእዝ ኣይኮነ ዝንገር እግዚኣብሔር ይመስገን ኣብ ሰዓት እዚ ዝኾነ ካህን ብቋንቋ ትግርኛ እዩ ዝነግሮ። ነዚ ግን እንታይ ንምባል እዩ? ንጹህ ዘይኮነ ኣይቁረብ ዝብልሲ መን ከንጹህ ኣሎ? ንምሳሌ እቲ ካህን ዝሕፀቦ ምሳሌ ምስኡ ኣተሓሒዝና ክንመሃር ኢና እግዚኣብሔር ፍቓዱ ይኹን። ቅድሚኡ ግን ብኣገባብ ተማሂርና ተረዲእና ንሕና ድማ ንኻልኦት ክንነግረሉን ክነረዳእሉን ክንክእል ኣለና። ኩሉ ግዜ እዩ ዝሕተት፣ ብብዙሓት ከዓ እዩ ዝሕተት። መጀመርታ ካህን ንጹህ ዘይኮነ ኣይቁረብ ዝብል ዘይተነስሐ ማለት እዩ። ብባህሪኡ ንጹህ ብባህሪኡ ሓጢኣት ዘይበደለ ኮይኑ ሰብ ክርከብ ኣይክእልን እዩ። ሰብ ኮይኑ ዓቕሚ ኣዳም ዝበፅሐ ሓጢኣት ምግባር ዘይብሉ የለን። ብዘይካ ኣብዚ ምድሪ ንሓጢኣት ዘሸነፈ ብሓሳብን ብግብርን ብዘይካ ቅድስቲ ድንግል ማርያም ካልእ ኩሉ ሰብ ወዲቑ እዩ ዝትንስእ። ንምሳሌ ኣብ መልእኽቲ ቅዱስ ዮሃንስ ኣብ መልእኽቱ ሓደ ሰብ ሓጢኣት የብለይን እንተበለ ሓሳዊ እዩ ይብል። ሓጢኣት ዘይብሉ የለን። እንታይ ብንስሓ ንስሓ ሰይረስዮ ለዝኣበሰ ከም ዘይኣበሰ ንስሓ ግን ንሓጢኣተኛ ሰብ ከም ንጹህ እዩ ዝቕይር እሞ እቲ ካህን ንጹህ ዘይኮነ ዝብሎ ዘይተነስሐ ከይሉ ሰብ ርእሰ ሃጣዊ ኣብ ሕልንኡ ተሸኪሙ እንከሎ ዝበደሎም በደላት ንካህኑ ከይነገሮ ካህኑ ከየፍቀደሉ እንተቀረበ ኣነ ነፃየ እዩ ዝብል እቲ ካህን እምበር ኣነ ንጹህ እየ ኣይኮነ ዝብል ካብ ሓጢኣቱ ተሓታቲ ኮንኩን እዩ ዝብል እምበር እቲ ናይ ምስ ጲላጦስ ኣተሓሒዙ ብንትራ ኢዱ ዝሕፀቦ ካህን ንምሳሌ ከም ጲላጦስ ካብ ደም ጎይታ ንጹህ እየ ከም ዝበሎ ኣነ ድማ ንጹህ እየ ካብ ደምኩም ወይ ድማ ካብቲ ሓጢኣትኩም ካብቲ ከይነገርኩምኒ ብዘይ ንስሓ ተቐርቦ ተሓታቲ ኮንኩን ይብል ኣባት ነብሲ ተሓታት ስለ ዝኾነ እዩ እምበር ጲላጦስ ንባዕሉ ንጹህ ኣይኮነን ንጹህ እየ ከም ዝበለ እዩ ዝብል። ታቐንዲ ዘድልየትና ሕጂ ግን እቲ ምሕፃብ ኢድ ምሳሌ ናይቶም ዘይተነስሑ ተሓታቲ ከም ዘይኮነ እዩ። እቲ ቃል ዘውፅኦ ንጹህ ዘይኮነ ዝብሎ ግና ብባህሪኡ ንጹህ ዘይኮነ ሓጢኣት ዝገበረ ኣይኮነን ዝበለ። እቲ ቀንዲ ምስጢር ናይዚ ኣፈታትሕኡ ካብ ኣበስኡን በደሉን ዘይተነስሐ ሰብ እንተሎ ብድፍረት ኣይቕረብ ይብል። ካልእ ብዙሓት ነዚ ልክዕ ከምዚ ከይትቀርብ ኣብዚ ገጽካ ከይትቀልቀል ኣቢሎም ዝወስድዎ ኣለዉ። ብብዙሕ ሕቶ ጥያቄ ስለ ዝመጽእ በሪሁ ክርዳእና ምእንቲ ኣብ ቅዱስ ስጋኡን ክቡር ደሙን ንክትቀርብ ዝተነስሐኻ ጥራይ ክትከውን ኣለካ። ብፍቓድ ኣባት ነብስኻ ኣብ ዝተባሃልካዮ ሰዓት ክትቀርብ ትኽእል ኢኻ። ነዚ ንምንታይ መፅዩ? ብዙሕ ሰብ ከምዚ እንተኮይኑ ደኣ ከመይ ኣቢሉ ኢሉ ምጥርጣር ስለ ዝእቱ እዩ። ስለዚ ካብ ሓጢኣቱ ንጹህ ዘይኮነ ማለት ካብ ሓጢኣቱ ዘይተነስሐ ዘይተሓፅበ ማለት እዩ። ስለምንታይ
ቅዱስ ሥጋኡን ክቡር ደሙን መለኮት እሞ እነሆ እሳተ መለኮት እዚ ምስጋና ክዋሃድ እንተዳ ኮይኑ ነቲ ቅዱስ መንፈስ ዘይሰማምዑ ሓጢኣት ኣብ ስጋኹም ከይህሉ ካብ ሓጢኣትኩም ከይተነሳሕኩም ከይትወስድዎ ምክንያቱ ዕዳ ከይኮነኩም ሓጢኣትካ ከይተነሳሕካ ምውሳድ ሓጢኣትካ ከይነፃሕካ ምውሳድ ዕዳ እዩ እሞ እንተ ደኣ ከምኡ ገይርኩም ተሓታቲ ኣይኮንኩን እዩ ዝብል ዘሎ ናይቶም ሓጢኣቶም ተነሲሖም ተሓፂቦም ዝቕበሉ ግና ተሓታቲ እዩ ማለት እዩ ስለዚ ንፁህ ዘይኮነ ኣይቕረብ ዝብል ዘሎ ዘይተነስሐ ማለት እዩ ብዛዕባ ብፍላይ እቲ ኩሉ ግዜ ተሓትዎ ሕቶ እዚኣ እያ ናታ ግብእቲ መልሳ ካብ ሓጢኣቱ ዘይተነስሐ ማለት እዩ እምበር ሓጢኣት ዝገበረ ማለት ኣይኮነን እንታይ ደኣ ካብ ግብርታቱ ብገቢሩ ይኹን ብነቢብ ይኹን ብቓል ይኹን ዘይተነስሐ እንተሎ ነዚ ሰብ እዚ ኣይሕተተሉን እዩ ዝብል ዘሎ ትካል ንካልኦት ግን ንኩላቶም ይሕተተሎም እዩ ኣብቲ ናቱ ናይ እግዚኣብሔር ምሕረት ኣብ ኢድ ካህን እዮም ተዓቂቦም ዘለዉ ኣበየናይ ሰዓት እዩ ክቆርብ ዝግብኦ ኣበየናይ ሰዓት እዩ በቂዑ ዘሎ እቲ ካህን መርሚሩ ስለ ዘቕርቦ ነቶም ከይተነስሑ ብድፍረት ዝወስዱ ግን ኣይሕተተልኩም ይብሎ ማለት ስለምንታይ ዋና ናይ ቅዱስ ሥጋኡን ክቡር ደሙን በዓል ቤት ኢየሱስ ክርስቶስ ስለ ዝሓተካ በዚና ብፍርሃትን ብረዓድን ክንቀርቡ ኣለና ዝብል ስለዚ ብዘይብኡ ብቕዓት ስለዝየለ ነቲ ዝተነሳሕናዮ ሓጢኣት ነቲ ምሳና ዘሎ ሓፂብና ተነሲሕና ክንቀርብ ከለና ንምሕረት ንረድኤትን ይኸውን ተደኣ ብኣንጻሩ ነቲ ካህን ዝዛረቦ ዘሎ ዋጋ ዝሃብናዮ ግና ኣብ ልዕልና ዕዳ የምፃልና ብፍላይ ኩላትና እንቆርብ ሰብ ኣብ መፈፀምታ ከብፅሓና እግዚኣብሔር ፍቓድ ይኹን ኣብ ውሽጥኻ ሓጢኣት ጌርካ ምቑራብ ግን እዚ ካህን ዝብሎ ዘሎ እዩ ፍፃሜቱ ሓጢኣቱ ከይተነስሐ ከይተሓፅበ ኣብ ቅዱስ ሥጋኡን ክቡር ደሙን እንተደኣ ቀሪቡ ኣነ ተሓታቲ ኣይኮንኩን ዝብል ዘሎ ነቶም ኣብ ውሽጦም ዝኾነ በደል ኣበሳ ከለዎም ብድፍረት ዝቐርቡ ደኣ እምበር ንዝተነስሑ ንዝነፅሁ ብፍቓድ ካህን ንዝቐረቡ ኣይምልከቶምኒ እዚኣ ኩላትኩም ኣስተብሉላ ምክንያቱ ብዙሕ ብፍላይ ሓደሽቲ ኣብ ቅዱስ ቁርባን እንመፅእ ሰብ ከምዚ ምግሳፅ ወይ ምፍርራህ ጌርና ስለንወስዶ ካብቲ ካባኻትኩም ዝመፅእ ሕቶ ክንርድኦ ኣለና ካብ ሓጢኣቱ ዘይነፅሐ ዘይተነስሐ ንማለት ደኣ እምበር ብባህሪኡ ንፁህ ዋላ ሓንቲ ሓጢኣት ዝገበረ ኣብ ዝገፁ ከይቀርብ ማለት ኣይኮነን እንታይ ደኣ ካብቶም ተዓንቂፍካ ዲኻ ዝበደልካዮም ተዓንቂፍካ ዲኻ ዝተናገርካዮም ተዓንቂፍካ ዲኻ ዝፈፀምካዮም ኣብ ካህንካ መፂኻ ንስሓኻ ተዋሂብካ ቆነናኻ ወዲእኻ እንተዘይቆሪብካ ኣነ ተሓታቲ ኣይኮንኩን ክብል ስለ ዝደልየ እዩ እዚ ቀንዲ ምስጢሩ ማለት እዩ ምክንያቱ ኣብ ሓደ መነኮስ ኣብ ድርሳነ ሚካኤል እውን ነዚ የልዕሎ እዩ እንታይ ይብል ሓደ መነኮስ ኩሉ ግዜ እዚ ካህን ከም ዝኽብል ከሎ ካብኡ ይምለስ ነበረ ይብል እሞ ኣነ ደኣ ይበቃዕኹን እሞ ኣነ ደኣ ይበቃዕኹን እናበለ ኩሉ እዋን ካብ ኣውደ ምህረት ንድሕሪት ይምለስ ነበረ እሞ ን40 ዓመት ዝኣክል ቅዱሳን ኣቦታትና ብጣዕሚ ኣብ ቅዱስ ሥጋኡን ክቡር ደሙን ዓብዪ ክብሪ ዘለዎም ከምኡ ስለ ዝነበሩ ከዓ ንመድሃኒት ይኾኖም ነይሩ ለዚ ነቲ መልእኽቲ ብግቡእ ምእንቲ ክንርድኦ ብጌጋ ተረዲእዎ ዝመነኮስ ከም ዝኽብል ከሎ ንድሕሪት ይምለስ ነይሩ ባሕታዊ እዩ ኣብ መወዳእታ ግን ቅዱስ ሚካኤል ብዘይብኡ ብቕዓት የለን ነቲ ዝተነሳሕካዮ ይምሓረኒ ነቲ ዘይፈለጥካዮ ድማ ይደምስሰለ ኢልካ ተቐበል ምስ በሎ ተቐበለ ይብል ለዚ ሽዑኡ ኩሉ ነፍስና ክንምርምር እዩ ዘለና ምክንያቱ ንፁህ ዘይኮነ ኣይቕረብ ዝብል ዘይተነስሐ እዩ ካልኣይ ንፁህ መን እዩ ንፁህ ብዘይካ ክርስቶስ ኣብዚ ምድሪ ብሓጢኣት ዘይክሰስ ኣዴና ቅድስቲ ድንግል ማርያም ካብ ናይ መርገም ሓጢኣትን ካብ ናይ ምልኣት ናይ ግብሪ ሓጢኣትን ነፃ እንተዘይኮይኑ ኩሉ ፍጡር ወዲቑ ዝትስ እዩ እዞም ኩሎም ቅዱሳን ብማለዳ ቅድስቲ ቤተ ክርስቲያን ታቦት ቀሪፃ ስሞም ሰይማ ብፀሎት ሓጉዝና ርድኡና ኢልና ኣብ ማለቲ እንጥቀመሎም ቅዱሳን ኣቦታትና ከይወደቐ ከይተንስአ ኣብ ቅድሚ እግዚኣብሔር ክብሪ ዝረኸበ የለን ብዘይካ ወላዲት ኣምላክ ፀዋሪተ መለኮት ብሓጢኣት ዘይክሰስ የለን እሳ ዝወለደቶ ክርስቶስን ንዕኡ ዝወለደት ቅድስቲ ድንግል ማርያምን እንተዘይኮይኑ ለዚ እቲ ንፁህ ዝበሃል ንነብሱ ሓጢኣተኛ ዝገብር እዩ ኣነ ሓጢኣተኛ ዝብል ሰብ እዩ ንፁህ ካልኣይ ኣብ መፅሓፈ መነኮሳት 5 መነኮሳት ኣብ ሓደ በዓቲ ተኣኪቦም ይፅልዩ ነይሮም እዚ ሓደ ካብዚኣቶም ሓጢኣት ፈፂሙ ዝተነስሐ እዩ ሓደ ግን ሓጢኣት ፈፂሙ ዘይተነስሐ እዩ
ملاك እግዚአብሔር ጸሎትኩም ክሰምዓኩም እየ ግን ዝሓዘ ይተነስሐለኩም ኣብ ዝበለሎም እዋን ምክንያቱ እግዚአብሔር ጥፍኣትና ይሰብ ኣይደልን እዩ ካብዚኣቶም ተፈልይመን ወፂኡ እቲ ዝተነስሐ ምክንያቱ ንነብስኻ ምውራድ ቀዳማይ ጽድቂ ስለ ዝኾነ ኣነ ብሰንከይ ጸሎትና ምዕራግ ኣብዩ ብምባል ነታ ገዳም ገዲፍዋ ክወፅእ እንከሎ መላእከ እግዚአብሔር ሰብ ተመሲሉ እንታይ ዳኒ ኣምላኽ ሰብ ትመስል ነይረ ሕጂ ግን ከምዚ ኢሉ ኣብ ደይ ቦታ ይኣትየ ይብሎ ሓደ ሰባት ነብስኻ ከተዋርድ ከለኻ ይጽድቅን ንጽህናን دحنبل تملس سخاي كون كان سخاد حاتيات كات حاسيبكاس اتحدث صادق كاب امون نسخايها كل غزي لنفسها بموقاسن بمورادن سلتنبر تبوصو نسخايها مو تملس نقلي عركاغن نسخاخاتو مهارو بوليبل تملكتو سلازي من دا ايمو زقبل من ينسو انت دايلنا اتني نفسو زوارد حاتياتنيا مخانو زامن بانصار رسيو نسو سلازي كاهن أبز زغرب كاب حاتياتو نصوص زخونة راحي نصوص زي يكون أي غرب زبل كاب جبرو كاب سرحو زي تنسحة انتلو زي تحاسبة انتلو إذا قدوس جاون كبر دومن نفسي استفليتو ملكوت استوهادو توكسني عرب سقلت قدوس جاون كبر دومن يموس لناس فسسن استقرسني مس نصوحات رايش لزوهات حاتيات مزلو مز زي تنسحو جنا فرد خيم صارلو منتي زفلتو حاتيات تنسيهم تراي يقربوا كبيلوت كان يزخاخر مالتي لذي مفررة وإذا ما كان التقساط زي كونه صباحنكو نمسعي أب قدمي እግዚአብሔር حفرة كفآة سقاين حزن منتي كين قلبب እግዚአብሔር بمقدي كانت غيرو حاتياتكم ذكروا زي تنسحكم متلكم صنحوا تنسحوا التوم بقبو استنسحكم دما انه نتي نفس زقدس منغست املاح زورس حيل اغانتي كرغ زغل هيا قدس سغاون كبر دومن ملكوت استوادو نفسي استفليتو عرب زغلت ام مسكر استقرسه زفسسه تقبلوا يبلنا مالتي سلا قالو እግዚአብሔር املاحنا غويتانا مدحينا ኢየሱስ ክርስቶስ ክብርን ምስጋናን ይሁንኖ ኩላትና ንንስሐሉ ንቆርበሉ ቅዱስ ዘበነ ትንሣኤ ይግበረልና ሰብ ትብዝያዳ ዝቆርበሉ ወርሓት ዘበነ ትንሣኤ እዩ ሕጂ እዩ ስለዚህ እግዚአብሔር ናይ ኩሉ ሰብ ድሕነት ናይ ኩሉ ሰብ ምሕረት ስለዝደሊ እነሆ ነቲ ዘወትር ክፉት ማዕጾ ክንጥቀመሉ እግዚአብሔር ያግዘና ምዕራፍ 3 ማቴዎስ ወንጌል ሰማያት ተራሕወ ይብል ማቴዎስ ወንጌል ሰማያት ተራሕወ ማለቱ ኣብ ሩባ ዮርዳኖስ ምሕረት እግዚአብሔር ፈሰሰ ማለት ምሕረት እግዚአብሔር ንምድሪ መልአ ደቂ ሰባት ብምሕረት ተጸዊዖም ማለት ግን ይዕጾ እዚ ኣብ 25 ማቴዎስ ድማ ነተን 5 ደናግል نتن طبابات كفيتو نتن أبدات جن مع عصون يبل زي دحري موت محرت يلن دحر موت جبري يلن دحر موت سب بجوري زفرت كبل سلزلة مع عصو بلز ما محرت እግዚአብሔር ስለዚህ ናይ እግዚአብሔር محرت ኣብ ምድሪ بيوت كله خاطر ስለዝኾነ ክንጥቀመሉ ክንክእል ኣለና እግዚአብሔር ኣምላኽና ጎይታና መድሓኒና ኢየሱስ ክርስቶስ ኣብ ልብና ኣሓዲሩ ነቲ ዝንገር ቃል ብሕልናና ከነስተብህሎ بأين البنانا كن مرمرو يحجزنا حواتنا كلاتهم كفلتوا وصل زلوا نحدنا أن أباس أصحنا أبزلنا يا زمن هادينا رجينا بحكينا كدستي أرثوذكساي توهذا هيمانة سعابتي كنقول እግዚአብሔር يحجزنا وسبحات لእግዚአብሔር لولا لتنقل ولا مسكول كبر يذكرنا وتر بكل جيل وكل ساعات